ሻምናይ፣ ነጻ ምሳሕ ዝበሃል የለን። ሓንቲ ፍልጥቲ ታሪኽ ኣላ። ኣብ ሓደ ዓዲ ሓደ ንጉስ ነቶም ሊቃውንቲ ኣኪቡ ንህዝቢ ዝኸውን ጽቡቕ መልእኽቲ ጽሒፍኩም ኣምጽኡ በሎም። መጽሓፍ ሙሉእ ጽሒፎም ኣምጽኡሉ። ንሱ ድማ መጽሓፍ እሞ ብዙሕ እዩ፣ ኣይከንብብዎን እዮም በሎም። ኣብ 10 ገጽ ኣሕጺሮም ድማ ኣምጽኡሉ። ነዚ ኩሉ ደኣ መን ከንብቦ በሎም። ኣሕጺሮም ከኣ ኣብ ሓንቲ ገጽ ገይሮም ኣምጽኡሉ። መሊሱ ኸኣ እዚ እውን ብዙሕ እዩ በሎም። ሽዑ ኸኣ ደሓን ሓንቲ ቃል ግበርዋ በሎም። እቶም ሊቃውንቲ ተማኺሮም ሓንቲ ሰንተንስ ሒዞምሉ መጹ። ነጻ ምሳሕ ዝበሃል የለን ዝብል። እንታይ ይመስለካ? ንስኻ ተዘይጽዒርካ፣ ተዘይለፊዕካ ብነጻ እትረኽቦ ነገር የለን። ብፍላይ ኣጸቢቕካ እትደልዮ ዓቢ እንተኾይኑ ሓይልን ድኻምን ይሓተካ። ሓደ ርሻን ዓቢ ምዃኑ እትፈልጦ ዝተወደአ ኣይኮነን። መዓስ ደኣ ክኩዓት ከሎ እዩ። መሰረቱ ዓብን ዓሚቕን ምስ ዝኸውን በዚ እዩ ዝፍለጥ። ንስኻ እውን ክትዳሎ ኣለካ። ዓቢ ነገር ተደሊኻ ሓያል ጻዕሪ ከም ዘድልየካ ሕሰብ። ብናጻ እትረኽቦ ነገር የለን። ሓደ ሰብ ኣልዕል ኣቢሉ ንስኻ ንፉዕ ኢኻ ኢሉ ናይ 1000 ቅርሺ ደሞዝተኛ ኣይገብረካን እዩ። ናይ 1000 ቅርሺ ደሞዝተኛ ክትከውን እንተደሊኻ ንስኻ ክትቅየር ኣለካ፣ ክትጽዕር እውን ኣለካ። ርኢኻ ኣትራክሽን ወይ ከዓ ስሕበት ዝሰርሕ ንስኻ ምስ ትቕየር እዩ። ንስኻ ምስ ትቕየር ንስኻ እትደልዮም ነገራት ናባኻ ይሰሓቡ፣ ናባኻ ይመጹ። ንስኻ ዓቢ ነገር ትደሊ እንተኾይንካ ዓቢ ነገር ዝግብኦ ሰብ ኩን፣ ሽዑ ኩሉ ክመጸካ እዩ። ሻብዓይ ከዓ ፍርሓትካ ምግጣም ተለማመድ። ብጣዕሚ እትደልዮም ነገራት ዘለዉ ብድሕሪ ፍርሓትካ እዮም ዘለዉ። ርኢኻ ለውጢ ተደሊኻ ፍርሓት ተሒዝካ ዓቢ ነገር ክሓልፈካ እዩ ማለት እዩ። ስለዚ ምቕያር ኣለካ፣ ነብስኻ ክትእምና ኣለካ። ጽኑዕ ድሌት ንዘለዎ ሰብ ፍጹም ንፍርሓቱ ይገጥሞ እዩ። ከም ንፈልጦ ዘይፈርሕ የለን መቸም። ጥርጣረ ዘሎ እዩ። ንኣብነት እንተኸሰርኩኸ፣ ከምዚ እንተኾንኩኸ፣ ተዘየዋጽኣኒኸ ዘይብል ሰብ የለን። ኩሉ ሰብ ንእሽተይ እውን ትኹን ፍርሓት ኣለዎ። ንፍርሓትካ ትስዕሮ ብድሌትካ እዩ፣ ብጽኑዕ ድሌትካ እዩ። ማዕረ ክንደይ ኢኻ እትደልዮ ነቲ ነገር፣ ሽዑ ዋጋ ትከፍለሉ ኢኻ። ነቲ ነገር እንተዘይጌርካዮ እትስእኖ ሕሰብ፣ ዝጎድለካ ሕሰብ። ነቲ ነገር ምስ ትገብሮ ድማ ሽልማቱ ሕሰብ፣ ውጽኢቱ ሕሰቦ። ሽዑ ኣይክትፈርሕን ኢኻ፣ ደፋር ትኸውን። ተተግብሮ ንኣእምሮኻ ድማ ደፋር ከም ዝኾንካ ንገሮ። ንኣእምሮኻ ተነጊርካዮ ንስኻ ጽኑዕ ድሌት እንተለካ እትፈርሖ ነገር ኣይህሉን። ፍርሓትካ ምግጣም ኣለካ። ብጣዕሚ ብጣዕሚ ወሳኒ ሕጊ እዩ። ሻድሻይ ሕግኻ ካብ ትማሊ ሎሚ ክትመሓየሽ ኣለካ። ትነብር ኣለኻ ትበሃሎ ስለ ተተንፍስ ዘለኻ ጥራሕ ኣይኮነን። መዓልታዊ ነንእሽተይ ምዕባይ ንላዕሊ የደይበካ እዩ። ጄምስ ክሊር ዝተባህለ ናይ ፐርሰናል ዕቤት ጸሓፋይ እንታይ ይብል መሲልኩም? ኣብ መዓልቲ 1% ምስ ትዓቢ ኣብታ መወዳእታ ዓመት 37 ዕጽፊ ተለዊጥካ ኣለኻ ይብል። እንታይ ማለት እዩ? መዓልታዊ 1% ምስ ተንብብ ወይ ከዓ ሓድሽ ነገር ምስ ትውስኽ 37 ዕጽፊ ፍልጠት ይህልወካ። 37 ዕጽፊ ኣታዊኻ ክዓቢ ይኽእል። በቃ ብ37 ዕጽፊ ትዓቢ ብኹሉ መዳይ። 1% መዓልታዊ ተዓቢኻ ንኣሽቱ ለውጥታት ህይወት እዮም ዝቕይሩ። መዓልታዊ ምዕባይ ኣለካ። ሓንቲ መስመር እውን ትኹን ተንብብ ኣለካ። ካብ ናይ ትማሊ ጌጋኻ ሎሚ ክትመሃር ኣለካ። ሎሚ እንታይ ተባላሽኒ፣ እንታይ ከተዓራሪ ኣለኒ ክትብል ኣለካ። ካብ ናይ ሰባት ጌጋ ክትመሃር ኣለካ። መዓልታዊ ፍልጠታት፣ ዕቤታት፣ ለውጥታት የድልዩኻ እዮም። ካብ ትማሊ ሎሚ ክትሓይሽ ኣለካ። ብጣዕሚ ወሳኒ ሕጊ እዩ፣ ተጠቐመሉ። ሓምሻይ ናይ ህይወት ሕጊ፣ ዝኾነ ነገር እንክትሰርሕ 100% ኩን። ዝኾነ ነገር ብምሉእ ልብኻ ክትገብሮ ኣለካ። ብፍርቂ ልብኻ እትሰርሖም ስራሓት ፍርቂ ውጽኢት እዮም ዝህቡኻ። ምሉእ ነገር ኣይክትረክብን ኢኻ። ብፍላይ ትኣምነሉን ትፈትዎን ነገር እንተኾይኑ ብምሉእ ሓሳብካ፣ ብምሉእ ትኩረትካ ክትሰርሖ ኣለካ። ንሱ እዩ ልዕሊ ሰብ ዝገብረካ፣ ውጽኢት ዝህበካ። ትኩረት ብጣዕሚ ወሳኒ ነገር እዩ። ሓሳብካ ወዲንካ ምስ ትሰርሕ ሓይልኻ ናብ ሓደ ይእከብ። ጽቡቕ ለውጢ ድማ ተምጽእ። ተጠቐመሉ። ዝኾነ ነገር ምስ ትሰርሕ 100% ኩን። ራብዓይ ሕጊ ኸኣ ንኹሉ ንምሕጓስ ኣይትፈትን። ምልዋጥ ተደሊኻ እቲ ዝጸበቐ ግዜ ሕጂ እዩ። ርኢኻ ሕጂ ምልዋጥ ካብ ዘለካ ነገር ንኹሉ ከሐጉሶ እየ ዝብል ሕግኻ ሰርዞ። ንነብስኻ ኣሐጉስ፣ ንተኽብሮም ንትፈትዎም ሰባት ቀዳምነት ሃብ። ንኹሉ ሰብ ግን ከሐጉሶ እየ ኢልካ ብኹን ክትከውን የብልካን። ምስ ኣረግካ፣ ዕድሜኻ ምስ ከደካ ዘጣዕሰካ፣ ካብቲ ዝገበርካዮ ዝበለጸ እቲ ዘይገበርካዮ እዩ ዘጣዕሰካ። ኣሕ፣ ብኻ ገይረዮ፣ ብኻ ከምዚ ኮይኑ ትብል። ስለዚ ካብ ሕጂ ንኹሉ ናይ ምሕጓስ ጻዕርኻ ኣቋርጽ። ብጣዕሚ ወሳኒ ሕጊ እዩ። ሳልሳይ ሕጊ ኸኣ ሱቕ ኢልካ ቀጽል። ሓደ ሓደ ግዜ ይስልችወካ፣ ደው ከተብሎ ትደሊ፣ ስምዒት ትስእን፣ ህይወት፣ ትምህርቲ፣ ስራሕ፣ ኩሉ በቃ ተስፋ ትስእነሉ፣ ይስልችወካ፣ በቃ ይኣኽለኒ ትብል። ግን ከኣ ሱቕ ኢልካ ቀጽል። እንታይ መስለካ፣ ንትደልዮ ንምርካብ ሓደ ሓደ ግዜ ዘይትደልዮ ነገር ትገብር ኢኻ። ህይወት ከምኡ እያ፣ ሓደ ሓደ ግዜ ሱቕ ኢልካ ምቕጻል ትርጉም ይህበካ እዩ። ምቁራጽ ግዝያዊ ስምዒት እዩ፣ ዓቢ ነገር ከስእነካ ይኽእል እዩ። ሕጂ ተቋሪጽካዮ፣ ዳሕራይ ምስ ሓለፈ፣ ምስ ጸንሐ እዩ ዘጣዕሰካ። ስለዚ ሱቕ ኢልካ ቀጽል። ግመ ክሳብ ዝግፈፍ ኪድ። ሓደ ሓደ ግዜ እኮ ግመ ዝሽፍነካ፣ ዶብ ዝኾነካ ዝመስለካ እምበር ኣይዓግተካን እዩ። ክሳብ ዝረኣየካ ኪዶ፣ ምቁራጽ የብልካን። ሱቕ ኢልካ ቀጽል። ካልኣይ ሕጊ ምስ ገንዘብ ዝተሓሓዝ እዩ። ካብ እትረኽቦ ንፈጣሪ ሃብ። ክርስትያን እንተኾይንካ ሞባእ ወይ ከኣ ዕሽር ምሃብ ኣለካ። ሙስሊም እንተኾይንካ ከኣ ዘካ ምሃብ ኣለካ። ንምንታይ መስለካ? ንመንግስቲ ግብሪ ትኸፍል ኢኻ። ድሕነትካ ስለ ዝሕልወልካ፣ ብሰላም ኣቲኻ ስለ ትወጽእ፣ ካብ ሰረቕቲ ስለ ዝሕልወካ፣ ወይ ድማ ትሕተ ቅርጺ ስለ ዝሰርሐልካ፣ ንመንግስቲ 20 ፐርሰንት ይኹን ወይ ከኣ 30 ፐርሰንት ትኸፍል ኢኻ ታክስ። ፈጣሪ ድማ ጥዕና ሂብካ ኣሎ። ወጺኻ ክትኣቱ፣ ሰሪሕካ ክትረክብ፣ ኩሉ ነገር ሂቡካ ኣሎ። ፍልጠት፣ ሕጂ ዘለካ መንነት ሂብካ ኣሎ። ስለዚ ምኽፋል ኣለካ፣ ምሃብ ኣለካ፣ ንፈጣሪ ምሃብ ኣለካ። ቀዳማይ ብጣዕሚ ወሳኒ ናይ ህይወት ሕጊ፣ ካብ ዘይመስሉኻ ሰባት ረሓቕ። ሓደ ሓደ ግዜ ምዕባይካ እትፈልጦ ብጣዕሚ ቀረባ እዮም እትብሎም የዕሩኽትኻ ምርሓቕ ምስ ትጅምር እዩ። ንምንታይ መስለካ? ንሳቶም ተዘይዓብዮም፣ ንሳቶም ተዘይተለዊጦም፣ ንስኻ ሱቕ ኢልካ ክትተርፍ የብልካን። ምስ ዝጎዩ ኢኻ ክትጎይ ዘለካ። ሓደ ዓይነት ክንፊ ዘለወን የዕዋፌን ብሓደ ዝበራ። የዕሩኽትኻ ምጽላእ ኣይኮነን ዘለካ፣ ምግዳፍ እውን ኣይኮነን ዘለካ። ግን ንሳቶም ተዘይተቐይሮም፣ ንሳቶም ተዘይዓብዮም፣ ንስኻ እኮ ብላሽ ክትተርፍ ኢኻ። ምዕባይ ኣለካ። ንውሑድ ግዜ እውን ተኾነ ምስ ትርሕቆም፣ ዝኾነ ግዜ ንዕኦም ከማን ክትጠቕሞም ኢኻ። ውዕሎኻ ብጣዕሚ ወሳኒ እዩ። ሕጂ ኣብ ጥቓኻ ዘለዉ ሰባት ከምኣቶም ክትከውን ተዘይደሊኻ፣ ካብኣቶም ርሓቕ። ምስ ዝመስሉኻ ወዓል፣ ምስ ዘይመስሉኻ ሰባት ርሓቆም። ህይወትካ ባዶ ክገብርዋ እዮም። ስለዚ ዝመስሉኻ ሰባት ድለሞ፣ ምስኣቶም ወዓል። ህይወትካ ዝቕይሮ ውዕሎኻ እዩ። ደጋጊምካ እትሰምዖ፣ ደጋጊምካ እትሪኦ ኣብ ኣእምሮኻ ይቕረጽ፣ መንነትካ እውን ይኸውን። ስለዚ ምሳኻ ዝውዕሉ ሰባት ምረጽ፣ ኣለልዮም እውን። ዘይኮኑኻ እንተኾይኖም ካብኣቶም ርሓቕ፣ ኣይጠቕሙኻን እዮም። Everyone inspired. ዝኸበርኩም ተኸታተልተይ፣ ክሳብ መወዳእታ ምሳይ ስለ ዝጸናሕኩም ብልቢ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝረኽበኩም፣ ኣኣብ ዘለኹሞ ኩሉ ሰሰናዩ ንዓኹም። ሰላም ቅነ። ህይወትኩም ብንቕሓት ምርሕዋ።